شالوم شالوم نعوه شالوم كان عاغا هاليلويا كمي كأنهم كمي تنحكم كل سلام دي زمران قوي تايباركم تعمتم زغنا مزمور ويلدان نجزابير قال نمسمع دلواديكم قوي تايبارخ كم تويت تكون الناسي ما برابريت كأتخونكم معه أي كام فلميت مالتي حدا جزيسي عدم سكولع مالتني إشتي كولع تتحيزهم سنة بزقون عداقة حيزاتو خيدا هجي أبقلبوتا قليلة أبزناي كرميل قلقلة شيط ونقر مالتي قليلة كتغزي لها ساتا عليها جبت بوتا أتو مسبلت بزح نقر عديقاتو لنتي وانا مالتي هجينا تقول عن تايلوه كابتي كرميل مالتي أو خلقا حازيلوسين عاهيبوس نتقول حازيلوسين تايلو تقول إيلو أي حزن إيلو جي قريمو قلعا خوينس كرميل دي فتيل لازم تخوينو دا أدي حازيلو يعني فتينو أبيو مس أبيو تاديوها فتيناتو مالت وسديلاتو ناي وسدني له شو بعلو توانا حفظ سابيلو كوبو خمز مسبلس بغلت تأيدو جيرو تقبيلوه شعو أوكي تحقيسهم كيدهم جزام سأتو تايلاتو تي تعديو وعنتو إذا وسدي لكاسي أبي خيو إن كان تبلكها بغلت تأيد كاس تقبيل كايو انتاي مالت كايلاتو نتي كل حدث عن مالتي أبا انتاي لوا بعلين توسيدي لوا إيديني اشتيا لوا اتوانا انتهي بالنجن ججف سلازبنس بخلت ايديك وسد الى ايه لوا امين وانا خبكا قولو ابي ايد بك بعلها خطوسد كلها جن نغور ما عتدوخنا اتوسد زاسواي نتوم እግዚአብሔር ጽበይዎ ሁሉ ሳ ገጅፍ ነገር ጽቡቕ ውህበት ሙሉእ ውህበት ንዖምን ነቲ ኣብ ዙርዮም ዘሎ ሓጎስን ተድላን ትኸውን አሜን ስለዚ ዋናኹም ክበኩም ድልዋዲኹም أمسي خان تيت زاريب كانديو كاب እግዚአብሔር ዝመጽእ ቃል ከም ቃል አምላኽ ጌርካ እንድሕዳ ተቀቢልካዮ ይበዝሓልካ ንህይወትካ ንጥዕናኻ ንናብራኻ ንዙርያኻ ዘሎ ኩሎም ጽልዋ ይፈጥር አሜን ከም ቃል ሰብ እንድሕዳ ተቀቢልካዮ ድማ ሒደት ይጠቅመካ ማለት እዩ ስለዚ ኣወሳስዳኹም እንድሕር ብናይ አምላኽ ኮይኑ እንታይ ይኸውን ገጅፍ ይኾነልኩም ማለት እዩ አሜን ኢየሱስ ጎይታይ ስለዚ ዘለና ማለት እዚ ዝሓለፈ 3 መዓልቲ ናይ ጾም ጸሎት መደብ ነይሩ ኣብ ቤተክርስቲያን أزي صبوا زخنا مدب نيرو سلزي كنيات نتايو ناي مملاس كنيات نابك زيابيرن ناب قالون ناب حسابون ان ملسلو زلنا غزي امين غزي املاح مالتي زيابير يبارك يسوع كويتاي سلزي لو ما انت دما كاب قال زيابير اب قدامي مصحف ساميل كلنا توصينا صبغي نخبر قال املاح كاب زلنا يا محف نبل قال كننبو بينامو ناب قال كناتينا أب قدامي مصحف ساميل معرف شو عته كابزينا خنمهار لومي كفقد حدا زلو قال كا خنبوبي مالتي بسم يسوع كنبوبي اتوم سب كيريات يعريم دما مصيوم نتابوت እግዚአብሔር አደይቦም ናብታ ኣብ ኩርባ ዘላ ቤት አቢ ናዳብ አተውዎ ናላዛር ወዱኻ ታቦት እግዚአብሔር ክሕሉ ቀደስዎ كنا دما اتتابوت اب كيريات يعريم كابز قمت غزيو نوحه 10 عامت كونه بزلو بيت اسرائيل ناب እግዚአብሔር ابيلوم يقزمو نبرو ساميل كان بزلا بيت اسرائيل نسخاتكم بملؤ لبكم ناب እግዚአብሔር تملسو انتخونكم غانوت امالختن استاروتن كما اكلكم ارحقو لبكم كا ناب እግዚአብሔር اقنعو نعو طرايون املخو شعو كاب إيد فلسطينيين كدحنكم إلو تزاربه دك إسرائيل كأن بعلمن ناستاروت نارحقهم نجزي أبيهر تراي أملخو يبل أمين نمن تراي نجزي أبيهر تراي سكنت الحين سبز قال زوجي تاي بارك قال نجزي أبيهر كم تسكل سقاي بلني أمين كم تا نتامدري زنام كوينو ورج كوينو يستيا أمين كلنا عندنا عميتنا بكل نجزي أبيهر إذن نايلو ميكال
ቃልካ ክኾነለይ ንዓይ ንለውጢ ክኸውን ንህይወተይ ነዛን ህይወተይ ንለውጢ ክኸውን ነቲ ተሐጉይሱ ጽድቅ ዝገብር ኣብ መገድኻ ዝዝክሩኻ ድማ ትቀባበሎም ዝብል ቃል እሞ ሎም ማዓንቲ ንጻድቕካ መንገዲ ከም እተዳሉ ይፈልጥ የስከበልዎ ንጻድቕ መንገዲ እንታይ ትገብር ተዳልወሉ እግዚአብሔር ብቃሉ ገይሩ መገዲ የዳልወልካ ታዘይ ትዕንቀፈላ ዕሪ ትጎደና ድማ ትመርሐካ ካብ ኣፍኩም ቃል ይውፃእ ጎይታ ይባረኽ ይጠቅመኒ ይኾነኒ እናበልና እግዚአብሔር ይመስገን ኢሌቭ ረዲኒ ሞንቱ ሎም ማዓንቲ በኢየሱስ ስም ዝቃል እዚ ጎይታዬ ዘሕዊ ክኸውን ቁስልና ድዝንን ክኸውን እግዚአብሔር ኣብ ልብና ኣትዩ ዝፈሪ ክኸውን ንዓኻ እግዚአብሔር ኣባይ እንበቅዕ ብቑዕ ህዛብ ገይሩ ዘቆመና እግዚአብሔር ክንከውን ሎም ዝቃል እዚ በኢየሱስ ክርስቶስ ያውሽም ባረኸልና ጎይታ እስከ ባረኸልና በልዎ ጸልዩ እግዚአብሔር ይመስገን ሓንሳብ ጸልይኻ ትወስዶ ቃል ይጥዑም ላባዲ ከማናን ቱሮዲ ያላባስ እግዚአብሔር በኢየሱስ ስም ሎም ማዓንቲ ንጸልለና እግዚአብሔር ቃልካ ሐቂዩ በቃልካ በኢየሱስ ስም ቀድሰና እቲ ዝቀድስ እቲ ዝፈሊ እቲ ካብ ኩሉ ክፉእ ጎደና እግዚአብሔር ዘአሊ ብሩኽ ናትካ ቃል ሎም ማዓንቲ ይፍሰስ ኣብ ማእከልና እግዚአብሔር ብዘገርም ትርኢትካ ተገለጸ ብዘገርም ምግላጽካ ተገለጸ ሎም ማዓንቲ እግዚአብሔር ኣባ እንሰምዖ ቃል ደው ከብለና ካባና ዘይውሰድ ጽቡቕ ግደ ሓሪና እንወጸሉ መዓልቲ ክኸውን ሎም ማዓንቲ በኢየሱስ ስም ንጸልለና ዝጸባእ ዘበለ ኩሉ ናእስሮለና እግዚአብሔር ኣእምሮ ዝወስድ ዘበለ ሓሳባት ዝወስድ ዘበለ እግዚአብሔር ኣቕኒዕና ኸይንጥምት ኣቕኒዕና ኸይንሰምዕ ዝገብር ዘበለ ኩሉ ኣጀንዳታት ጸላኢ ይፍረስ ሎም ማዓንቲ ካብ ዝጉባኤ እዚ ይፍረስ እግዚአብሔር በኢየሱስ ስም ይፍረስ ሎም ማዓንቲ እግዚአብሔር ኣቦ ነቲ ትኹል ቃል ብገርህነት ተቐበልዎ ዝብል ቃልካ ገርህ ኮይና ኸይንቅበሎ ዝገብር ኩሉ ኣጋንንታዊ ሰራርሓ ብስልጣን ወዲ ኣምላኽ ይተኣሰር ካብ ያዕቆብ ኮኸብ ከም ዝወፅእ ካብ እስራኤል በትሪ መንግስቲ ከም ዝትንስእ ሎም ማዓንቲ በኢየሱስ ክርስቶስ ያውሽም ብናይ ቃልካ ጉልበት ይሰበር ሰማይ ዝፋንካ ምድርኻ መርገጽ እግርኻ እግዚአብሔር ንስኻ በይንኻ ተመለኽ ንስኻ በይንኻ ተረአ ንስኻ በይንኻ ብዝጉባኤ ተመላለስ እግዚአብሔር ኣባ ስጋን ደምን ጸጥ ይበል ምስ ፍልጠት ኣምላኽ ዝጸላእ ኩሉ ልዑል ዝብል ነገር ይፍረስ በናዝሬቱ በኢየሱስ ስም ይፍረስ በጌታ በኢየሱስ ስም ይፍረስ እቲ እኽሊ ብዙሕ እዩ ዓየይቲ ግና ሒደት እዮም ንቃል ሓቂ ብቕንዕና ንመቅል ቃል ሓቂ እግዚአብሔር ኣባይ ብቕንዕና ተመቂሉ ኣብ ጉባኤኻ ክርአ በኢየሱስ ስም ንጸሊ ዝሓፍር ዘይብሉ ፍቱን ዓያይ ገይሩ ዘቐውም ቃል ኣለካ ካብ ቃልካ ተላዕለሎም እግዚአብሔር ነቶም ዝጸልኡና ንጸልኦም በጌታ በኢየሱስ ስም እግዚአብሔር ኣባ ሕፍቲ ዘይብሎም ከም ብርሃናት ኣብ ቋንቋ እንዴላ ተሰቕለ ብርሃን ክህልወና ዝቓል ዝሎም ይገለጽ ይገላህ ማእከልና ንጉስ ክብሪ ኣብ ዙርያና ቐጽሪ ሓወኹን ካብ ክፉእ ሰውረና በጌታ በኢየሱስ ስም ኣሜን ሃሌሉያ ተሓጒስኩም ደለኹም ኢየሱስ ጎይታይ ኣርእስቲ ናይቲ ናይ መልእኽቲ ናይ ሎም ማዓንቲ ብምሉእ ልብኻ ናብ ቃሉ መምላስ እያ ትብል ኣሜን ብምንታይካ ብቁንጫ ላይ ብሰለስተ ርብዒ ይኮነን ብርብዒ ደይኮነስ ብምንታይ ብምሉእ ልብኻ ናብ ቃሉ መምላስ ወይ ምንሳሕ ዝብል ቃል ኢና ክንርኢ ጎይታ ይባረኽ ኢየሱስ ጎይታይ መምላስ ክንብል ከለናሲ እንታይ ማለትና እዩ መጀመርያ ካበይና ክንምለስ ንመን ኢኸ መምላስ ዘድልዮ ዘን ሰለስተ ተንኪፈ ሽዑ ናብ ተቐንዲ ሓሳበይ ክሰግር መምላስ ክንብል ከለና ካብ ሓደ ክትከዶ ጽናሕካ ኣካይዳ ጌጋ ምዃኑ ምስ ተረዳእካ ኣንፈትካ ተሓሳስባኻ ቀይርካ እንታይ ምግባር ናብቲ ኦሪጂናል ወይ ድማ ሓቀኛን ቁኑዑን መገዲ እንታይ ምግባር ማለት እዩ መምላስ ካልእ ዝኾነ ትርጉም የብላን ሓፂፅካዮ ጽናሕካ ወፂኻዮ ጽናሕካ ከምዚ ንጸጋም በልዒካ ንየማን በልዒካ ምሽብልኻ እዮም ቁርብ ንጸጋም ወይ ንየማን በልዒካ ተጸኒሕካ ከምኡ የጋጥም እዩ ብናይ ሰብ ባህሪ ስለ ዝኾነ ናብቲ ኦሪጂናል ናብቲ ሓቂ ቁኑዕ ዝኾነ መገዲ ክትምለስ ከለኻ እንታይ ንብሎ መምላስ ንብሎ ካበይና ንምለስ እንተኢልና ድማ ካብቲ ከድካዮ ጽናሕካ ጌጋ መገዲ
سبات ببزح مجدي كابت حزنيات أنا حنا انتين خونينا نسحتينا سب كوينو زي سعد يلن بخمي مجدينا نوت كابت قنع مجدي كابت نيجزي أبير قال كابت نيجزي أبير حكي زوجنا خاني بزح نجارات كالو قال خبأتهم من حرت قيسة ما تقوليو منفسه وجيو بتسفى مقراص إمتسكا تسفخات الدربي أمنتك تقدل سقطي بزحكا تبعزز زحج انتايو spiritual warfare مزخونه مسب زخونه كنتات أي تححزني جاس منفساوي وجيو مناتو خبتا قوي تستقبل كيا ساعات أتحيزو تلا لك نبتي زنبر كيا خملسك زدلي كابك خد كودو تحسبو زلخا تسفى خملسك زدلي نجار علو سلازي مستي antagonistic كمزن أنصار زخونه ناتك حيلي نايت ألمات جزاتي تاخذ تجبر بو متنكات واقع مالتي سلازي امنتك تقول حدا جزي تسفخات تقورص اذن بعلون تايو حدا قدلي قال حتيات الله بمدففاء الله بمرسع الله بشللتنت الله ولقاو ربحان ولقاو سمعيتن الله وزته مملاس يلينا كابز كل زي بصح جزي ابيت جزي ابير مملاس لك ختزارب كلخه حتيات زغبرت راي زملس كير ابر سناس كومينا نحسب حقي بزح جزي مملاس يدلي لك ختزارب كلخاسي قال حتيات ابر اسخ زمص ነገር حتيات راي كوم ግን አይኮነ زعمته زشجره زدالوه زتونكله زبااسه ካብ عقن لعلي زربحه سبات زرغصن زنااسن وزت زيوم كان تيدليوم مملاس يدليوم امين حتيات رايز جبر سبا يكون زملس زعمت سبا له كابت كروبحو زلوا بيزنس زلوا امان ندحر كوين كابت كروبحو زلوا اكسترا ربح كبد يغفح مالتي عقن كله ولا اختربح كلا غاس عقن له حقي كل غزي امن فسنا حدا بلينك زغبرت يالو حجي بكل متن مالتي ابزك سع زلنا نمنفسنا ندحر يعبينايو كابت منفسنا زمطو زخيت ناب كل عالم زوساس دك كل ነገር ታይ ምግባር مالتي مملاس يدليكا سلازي زوم كلهم زيوم مملاس يدليهم لازم مملاس نمن يزدليو نخلو ابيت እግዚአብሔር ዘሎ ሰብ ቆናጭልካ مملاس يلن مالتي تحد ጥራይ ዝምለስ تحد ጥራይኻ ትብሎ ደይ ኮነሲ بمول اتنا كباي جميركا مملاس يدلينا امين ابزي ان حدا تسمامعنا نابتا نيكس فيرس كنكيد نخدينا مالتي سلازي ابز ዘሎ ሰብ كله زقال يملكتوي حدا ነገር كزارب كلخسي لنكنوكا قرب زغبركو حتيات يلن كومو مالت ايكون عميسكا تهلو اشغيركا تهلو اداليخا تهلو دفيكا تهلو نعاخا خيترداكا قال سبرقيص حليفكا تخون سلازي بستفالالي مقدي مملاس زدليكا ነገር بخمي تفولطو نيغزيابير منفس قال كمص كله نيشتي حساب بك امين بلينكي غبركا بتلبخاسي قال ነገር يتنكفكامو كابتخ تنكفكا صنحك كابو ملس تبل امين سمع تخونكا نيغزيابير تسمعيكا مالتي أبز قال دنببنا يو أبز معرف شوعات نحدا تمليسنا من البات دايركت كابت معرف كابزاتو ندحر تكور ملسيله كريو نحر جميرنا أبز ناي ساميل أقلقلوت دجمرلو شواب دغورلو غزي ساميل مالتي ساميل نحدا ارينايو بصولو زتولد سبي اتي زلو زنبرلو زمن دما قال እግዚአብሔር وحيدلو زنبره رأي أبزي نبرلو ناي صلمات زخونه غزي أب كم ساعتي ساميل تايمتيو توليدو مالتي لذا أب كم عينت جزي خونكا أب تسألما دلوا بوتا كتعبيلو زي تخيل أب زوريا خلو بزي كاتياف نيجزي أبير قال زي بلو رأي زي بلو حسب أملاخ زي بلو سبنا الناب جزار رسوز خدلو مسوات أملاخ قليل له أب زلو جزيسي كتعبي كالي منفساو عبيت منفساو نجر حيس كامت يخاس نعاخات نقاقي خاس نتبزوريا غاز زلو بصلمان دنبر دلو حزبي ابتا تشجر هاجر صلمات هينبرنيو نعمو تملسو ختبل عقمس تركب ديخا ويكال ساميل مسكر نهل زعبي كعبن كلوسي نا ابقر ما املاخن ابقر مسبن كابدان كسع بير شبع امون النبي املاخ كم زنبرك قال እግዚአብሔር ነገር ገና امعرف سلسته خلص ونؤمننتو إنا صبوك يرنا نريو ስለዚህ زي ምች ቦታ ወላ نعاخ اي ምች መንፈሳውነትካ አይ ምች ኮሞ አይነት ናይ ጸልማት كل بزوريا خازولو سبنا تلما كل بزوريا خازولو ندخف انكلوسي بين خانسخا نا እግዚአብሔር ቃል انت تغليصلكا مس املاخ انت تسماميعكاس كتحبس تخيل يخ ስለዚህ ነቶም አብ ከምዛ አይነት ከምዚ ጸቅጥ ከምዚ ትብሉሲ ኮሙ ዝባሃል ነገር የለን مس املاخ እንድሕዳ ተሰማሚዕካ ሂዝ ኤብል
ኣሜን ጆሆ ብል ነይሩ ሂ ዘብል ምክንያቱ ኣብ ምዕራፍ 3 ቃል እግዚአብሔር ይግለጸሉ ነበረ ይብል ሓቀይ ተመሊሱኻ ኸላይ ግዜኻ ኣብ ሽሎኻ ቃል እግዚአብሔር ይግለጸሉ ነበረ ይብል ስለዚ ምግላጽ ናይ ቃሉ እንድሕር ምስ ቃሉ እንድሕር ተሰማሚዕካሲ ክትዓቢ ትኽእል ኢኻ ማለት እዩ this is a good news for you and for me ጸልማት ከሎ ውርደት ከሎ ባእሱ ከሎ ዕግርግር ከሎ ኩራ ከሎ ምፍልላይ ከሎሲ ክትዓብሲ ይከኣል እዩ ኣይከኣልን ኣይኮነን ይከኣል እዩ ድሕሪ ይከኣል ምዃኑ እንድሕር ተረዲእካ ሽዑ ያስ በኣምላኽካ ተቢዕካ ትመላለስ ሰብ ከንታይ ከይገብረኒ ናብ ዝብል አይዲዮሎጂ ተዓቢ ማለት እዩ ኣሜን ስለዚ ሳሙኤል ኣብ ከምዚ ዓይነት ናይ ዳርክ ስቴጅ እዩ ናይ መወዳእታ መስፍን እዩ ኣብ እስራኤል ብድሕሪኡ እስራኤል ናብ ንግስነት እዮም መፅዮም ባዕላቶም ኣምላኽ ዘይኮነ ኣምላኽ ኣይነግሰናን እዩ ንሕና ንጉስ አንግሰልና ናብ ዝብል ሓሳብ እዮም ከይዶም ስለዚ ኣብዚ ምዕራፍ እዚ እምበኣር ሳሙኤል እዩ ናብ ከምዚ ሓሳብ መፅኡ እንታይ ይድብሎም ዘሎ ታቦት እግዚአብሔር ኣብ ቂርያት ይዓሪም 10 ዓመት ገይሩ ሕጂ ደንጊዎም ይቁዝሙ ኣለዎ ማለት እዩ ብዙሕ ግዜ ክርዳእና ምእንቲ መንፈስ ቅዱስ ምስ ቤተክርስቲያን ይዛዓይ ኣሜን መንፈስ ቅዱስ ምስ መንዓይ ምስ ቤተክርስቲያን ይዛዓይ ስለዚ ቤተክርስቲያን ነቲ ኣብ ናይቲ መንፈስ ሓሳብ እናተረዳእቶ ክትመጽእ ክጅምር ከላ ጥራያ ሰላም ትረክብ ዕረፍቲ ትረክብ ምስ ኣምላኽ እንድሕር እናተሰማምዐ ሰብን ማሕበርን ከይዱ ኩሉ ዙርኡ ዘሎ ዕረፍቲ እናኾነ ይድመጽእ ከምኡ ይድብል ቃል ኣምላኽ ምሽ ኣብ ዙርኡ ኩሉ ከዓ ኣዕረፎ ድብል ጥቕሲ ክንሕር ኣንቢብካ ቅድሚ ተኣዕረፎ ትብል ቅድሚኣ ደላ እንታያ ምምላስ ኣላ ኩሉ ግዜ ናብ እግዚአብሔር ትምለስ ናብ ቃሉ ትምለስ ሓሳብ ኣምላኽ ተተግብር ስለዚ ናይ መንፈስ ቅዱስ ስራሕ ከዓ ኣብ ማሕበርን ኣብ ውልቀ ሰባትን እናዓበየ መጽእ ሓደ ሰብ እንድሕር ኣብ ከምዚ ግዜ ብፍላይ ኣብ ናይ ጸልማት ደሎት ግዜ ጽቡቕ ምስ ኣምላኽ ተረዳድዩ ዓብዩ እንድሕር ተነቃቂሑ ከዓ ንለውጢ ምኽንያት ይኸውን ኣሜን መጀመርያ ነዛኑ ውልቁ ድሕሪ ከዓ ነታ ማሕበር ሳሙኤል ዝመጾ ጎደና እዩ ዘረዳእኩም ዘለኹ ኮምፎርት ዞን ኣይኮነን መጽኡ ሳሙኤል ቃል እግዚአብሔር እናተገለጸሉ ንኣኽን ሓሳብ ኣምላኽ እናተረድአ መጽኡ ስለዚ ሓደ ሰብ በይኑ ኣብ ማሕበር እንድሕር ጽቡቕ ገይሩ ተነቃቂሑ ንዕኡን ንሃገሩን ንማሕበሩን ይጠቅም ኣሜን ሓደ ሰብ ከም ማእከል ድሕር ገልጠምጠም ኣብዚሑኸ ንብዘሎኻ ይልክም ከምኡ እዩ ጽልዋ ኣሎ ከመይ እንድሕር ኢልና ሚርያምሲ ሓንቲ ሰብ እያ ሓቀይ ክልቲኦምሲ ኣብ ሙሴ ናይ ሓዎም እዮም ገለ ነገር ተዛሪቦም ለምፂ ወፂዋ ካብ ካምፕ ወፃይ 7 መዓልቲ ገይራ ሓቀይ 7 መዓልቲ ብሙሉእ እቲ ህዝቢ ኮፍ ኢሉ ብሰንካ እስኪ ቀዳማይ ቆሮንቶስ ምዕራፍ 12 ሞ ኣውፅኡ ሓንሳብ እዚኣ ጽቡቕ ገይራ ክትርዳእና ሞ ቀዳማይ ቆሮንቶስ ምዕራፍ 12 ናይ ሓድሽ እዙስ ናይ ብሉይ ምናልባት ከይትብሉ ኢለ ትልብኹም ሲ ከምኡ ከይመፀኩም ምናልባት ምዕራፍ 12 عسران قبل على قصيلكم رأي وقن تاتلين كاب عسران سلسلة انتهي دبل نتي أبسجا زلوا حصور زمسل كاب بزبزح كبري نخدنه نحفرتنا أزينا بخبر نخوله تخبر أكلاتنا جنا زائد ليوني جنا خت أكلاتيلو نحد حدو حد حال يخل ومبر أبتسجا مفل لاي من انتخي كونسي أملاخ نتخبر زجودلو أكل زبزح كبري نهابه نتسجا أجات أميلو أمين وردت زبزحو نجر كهلو نأبتسجاسي تحد كبر عينس تاز خبرت أبسجانس عيني حكي أب عين تشوفن نجريلا نتوم قرب كبر زجودلهم كبر خوبا ميلوك زعبير بزبزح كبر شفينو نتيوم كان دو خبرات أخي شفنس أب حد سجان تجوبر يبلكا أجات أمو يبل أمين كمي نيك زعبير صراحة دسيبل شو أنت يلو حدا أكل أنت تسك إيه كله أكلات يسك إيه إذا كان دحرت سيراسي شو الكهان هوسبيتال تغير حكي بعال أقرب على الجلس سخا قول لك زي حكم ناخذ بالسخا خير كبت حكمتي بلادين اللهم دم زي نسخ بين خص بتح ختم لسي احنا هابز خنصنا حكينا هذه اي بلانين بمولو تاكل يزغينا هوسبيتال ورح ولات نحدك إساتا إيدكا مسا ورح مولي يدكسا حجي ناي حدش كيدان تمرتي ازي ناي بولي كيدان كي مثلنا كل اكلات حبيروخا يحقوس حدا اكل انت خبري امين حدا اكل بينو ندحر كبيروخا بزولو تاكل كا يحقوس اب حدا سب صبوق زخونه نجر نحد ارينا نحر صبوق اكزولت كير بزح نجر اب هيوت نحر كوينو خا بزولو تاكل تيخون يحقوس مخنياتو اكل كا سلا زخونه مالتي اذن حدش كيدان تمرتي امين ويتا يبارك سلازي እግዚአብሔር ይመስገን ናይ ሳሙኤል ምን ንቅር ሓምባር ንስብ እስራኤል ይጠቅሞም ኣሎ ማለት እዩ ስለዚህ ብዝንታይ ኣምዱል ደለው ሳሙኤል ድማ ኢሉ ካብ ጥቅስ 5 ተሪእናዮ
ሳሙኤል ድማ ንኹሉ እስራኤል ኣብ ቀዳማይ ሳሙኤል ምዕራፍ 7 ካብ 5 ይንብብ ኣለኹ ሳሙኤል ድማ ንኹሉ እስራኤል ኣብ ሚጽባ ኣክቡ ንእግዚአብሔር ከዓ ምእንተኹም ክልሙኒ የበሎም ሽዑ ኣብ ሚጽባ ተኣከቡ ማይ ቀዲሖም ድማ ኣብ ቅድሚ እግዚአብሔር ኣፍሰስዎ በታ መዓልቲ እቲኣ ኻጾሙ ኣብኡ ከዓ ንእግዚአብሔር በዲልና ይበሉ ሳሙኤል ድማ ንደቂ እስራኤል ኣብ ሚጽባ ፈረዶም ይብል ለዚ ኣብ ዙርያ ናይ ዝምዕራፍ 4 ነጥብታት ክንርኢና ተቐዳመይቲ ንሪኣ ነጥብ እንታይ ትብል ብምሉእ ልብኻ እንተ ተመሊስካ ፍረ ኣለዎ አሜን እዞም ሰባት እዚኦም ኣስታርተ ነይርዎም በዓሊም ነይርዎም ንጣዖት እዮም ደምልኹ ዘለዉ ስለዚ ነዚ ጣዖት እዮም ደምልኽዎ ዘለዉ ብምሉኡ ገዲፎም ኣብ ሚጽባ መጽኦም ተኣከቡ ኢልዎም ንዑመ ሕጂ ምስ እግዚአብሔር ዲል ንግበር ታቦት እግዚአብሔር ሲ 10 ዓመት ገይሩሎ ከይገፍሓና ኣጽብብ ኣቢለ ዳሕራብቲ መወዳእታ ብፍላይ ከኣኒ ቶም ዘይነበርኩም ኣብቲ 3 መዓልቲ ሎም ማዓንቲ ከዓ ኣለና እቲ ግዜ ኣሜን ናብ ካልእ ከይሓለፈ ኩሎ እቲ ቤት ኣምላኽ ኣትሊስት ሎም ማዓንቲ ድማ ንእሽተይ ግዜ እንጥቀመላ ኢና ኣሜን ምናልባት ደይመጻኹም ዳሕር ኣለኹም ኮንኩም ሎም ማዓንቲ ከዓ ዕድል ኣሎ ኣሜን ካብቲ ክትምለሰሉ ዘለካ ኤርያ መምላስ ክኾነልና እዩ ምጥዓይ ከዓ ማእከል ንኸውን ማለት እዩ እግዚአብሔር ይመስገን ስለዚ ብምሉእ ልብኻ እንተ ተመሊስካ እንታይ ኣለዎ ፍረ ኣለዎ ብግብሪ ይስነ እዩ እዞም ሰባት እዚኦም ባር ሕጂ መጽኦም እንታይ እዮም ዝገብሩ ዘለዉ ኣብ ቅድሚ እግዚአብሔር ቀሪቦም ሓጢኣቶም ተኣሚኖም ምልክቱ ትፍርኡ እንታይ እዮም ገይሮም ነቲ ማይ ቀዲሖም ይብለካ ኣፍሰስዎ ትርጉም ኣለውስ ኣብ ዝኾነ ኣቕሓ ዘይት እንድሕር ኣቐሚጥካ ነቲ ዘይት እንድሕር ኣፍሲስካዮ ኣብታ ኣቕሓ ምልክት ትገድፍ ዶ ዝኾነ በንዚን ቦሎ ዝኾነ ነገር ነይሩ ኣብ ኣቕሓ እንድሕር ኣፍሲስካዮ ምልክት ትገብር ዶ ማይ ግን ኣብ ሓደ ኣቕሓ እንድሕር ኣምፂኻ ደፊእካዮ ምልክት ይገድፍ ጨና ይገድፍ ልክዕ ከምኡ እዩ ብምሉእ ልብኻ ምምላስ ማለት ሰብ ናብ እግዚአብሔር ክምለስ ከሎ ተረፍ ደይብሉ ከምዚ ፍርቂ ዝበሃል ምምላስ የለን ኣብ ቃል እግዚአብሔር ከምዚ ሞንጎ ዝበሃል ነገር የለን ኣብ ራእይ ዮሐንስ ንሕርቀስ ኢልና አንቢብና ብኻ ውዑይ ወይ ገለስ ኣይትኹን ኣብ ማእከል የለን ነቶም ድስዕሩ ይብለካ ነቶም ድሰዓሩኻ ስለዚ ከምዚ ማእከል የለን ሜዲየም ዝበሃል የለን ማለት እዩ ስለዚ ሓሲብካ ኣስተንቲንካ ወገን ኣብ ሓንቲኤን ምእታውያ እምበር ወዶ ሞንጎ ወዶ ናይ ቀደም ወዶ ሞንጎ ዝበሃል ይብሉ ናብ ቤት ኣምላኽ ማለት ቀደም ሓቂ ምሽ ጻወት ከለና ብናእሽትና ሓደ ነይሩ ኩሉ ግዜ ወዶ ሞንጎ ድፈቱ ንምንታይ ይመስልኩም ምዝ ሰዓረ ንሕና ንሕር ኩዕሶ ሒዝና ንቅድሚት ከይድና ምሳና ይኸይድ ምስቶም ድሰዓሩ ይከውን ኣብታ ሓንቲ እንድሕር ኮይና ከዓ ናብታ ሓንቲ ይኸይድ ስለዚ ወዶ ሞንጎ ማለት ናብ ዘበለካ ተብል ስለዚ ወዶ ሞንጎ የለን ኣብ ቤት ኣምላኽ አሜን ኢየሱስ ጎይታይ ስለዚ እንታይ ኣለዎ ፍረ ኣለዎ ካስተም ኣለዎም ኣይሁድ ኣብዚ ጥራይ ኣይኮነን ብዙሕ ካስተም ኣለዎ ኣቑሑት ክሓጽቡ ከለዉ ትራዲሽናል ብዝኾነ መልክዕ ኣቑሑቶም ድሓጽቡ ሕጂ እዚ ከዓ እንታይ እዩ መግለጺ እዩ ናይቲ ሙሉእ ልቦም ንምለስ ኣለና ናብ እግዚአብሔር ኢሎም ሓደ ምልክት ይሱ ቀዲሖም ነቲ ማይ ተፍሲሶሞሲ ሓደ ምልክት እዩ ናብ ሙሉእ ልብኻ ትምለስ ከም ዘለኻ ምክንያቱ ሰባይ ኣነሲ ብምሉእ ልበይ ተመሊሰና ይተመለሱንስ ብኸመይ ትፈልጡኒ ወላ ሓንቲ ምልክት የለን the only ምልክት እንታይ ኣተልካ ተፍረያ በተፍረዩ ሓደ ሰብ ብምሉእ ልቡ ተመሊሱን ኣይተመለሰን ክትፈልጦ ትኽእል እምበር ምስኻ ኣብዚ ፈፈዊሉሲ ወላ ሓንቲ ትርጉም የብሉን ማለት እዩ the only ምልክት እንታይ ኣተልካ ተፍረያ ደድሕርታ ምንሳሕ ዘላ ፍረ እንድሕር ፍረ ዘይብላ ምክንያቱ a tree is known by its fruit ኣራንሽን ለሚንን እኮ የጋጉ ይኸም ኦኬ ክልቲኦም ፍረ ኣጋገይትዮም እንደይ መዓልቲ ኣራንሽ መሲልና ኣነ ክሰይድ ወሰድኮ ነገር ነይሩ እንደይ መዓልቲ ብኸመይ ኢኻ ትፈልጦ ተልካ ብጣዕሙ ለሚን ድዩ ወላ ኣራንሽ ብብስለቱ ኢኻ ትሪኦ ስለዚ ናይ ምንሳሕ ነገር ናብ ኣምላኽ ምምላስ ኩሉ ግዜ እንታይ ኣላታ መምሳ ደድሕርታ ምምላስ ፍረ ኣላታ ታፍረ ኢኻ ትርኢ እግዚአብሔር ከዓ ንድርኢ መሲልኩም ታ ምምላስካ ኣይኮነን ታፍረኻ ኣይድርኢ ንዓዩ እግዚአብሔር እዩ ኣፕሩቭ ዝገብራ እምበር ድላይካ ዓይነት ክዳን ተኸደን ድላይካ ዓይነት ክሻ ተኸደን ወላ መሸማዕ ቀይሮ እሱ ይኮነን እቲ ዋና ነገሩ እቲ ዋና ነገሩ እንታይ ይተልካ ታፍረኻ ካብታ ትንስሓላ ዘለኻ ቦታ እልይ ኢልካ ትገብራ ክገርመኩም ሲ ወደ ኣምላኽሲ ናቢያት ይመስልኩም ናብ ቤት ዘኪዎስ ኣትዩ ዘኪዎስ ኩሎም ኣብ ዙርኡ ዘለዉ ሲ ክተጋው ስለ ዝኾነ ሓጢኣተኛ እዩ ፉንፉን እዩ ወደ ኣምላኽ ግን ንኸምኡ ከድሕን ዝመጽእ ኣሜን ፉንፉን ድበሃል ነገር የለን ንዕኡ ሓፂር ስለ ዝነበረ ስከይዱስ ብለካ ኣብ ሓንቲ ሳግላ
أنا تاساغلاس أنت إذا ساغلاي لس حد جزء سيل يتصنع عنيره حق النطب زي قدس تازتصنع كواجن كنقرأكم مالتي وزب بالكاس زي يكتب لا يتخلنا قلنا أنت يبلو أبتشعو جزء تاساغلا تخنا خينو زعبي عسبالو أبو تأيود كم من تيتقوموا لنا عامسي لكم سباتسي قال أملاخ كابتو زوري أمزول زووخم نجر أبتلع على تاساغلا ديبوم كوفيلهم كم زيلهم قال أملاخ يستنتونو واقع أنا من يبوا نتوانا تاساغلا تغفل كيف الكات تستنتن مالتي أبانا قوم يلا ساغلا يبلنا أنا سلازم خبط زوجك كقول لي أنا وتيل كابلا على ديبك كتستنتن تقولك you pay the price إن أنت تستنتن مالتي سلازم سبز غا نكرسوس كريلوس واقع خفيل خون مالتي ولا أنا مرأيك خفلك أي لغون نبتة ساغلا ويكا سلازم يسوع كرسوس أنت بمتى أقام عيله بخميون زكيوسي بمنفس رئي وحكي أبلع عليه دولو أنك عريروت أموتو تيلوسي جلز جبراس الله زكيوس مالتي سقيلوسي بوغيلوس نع زكيوس أي بلكان أبلبو السطر أي دفلتا he paid a price سو خيدو أنك عريروت أميتو زكيوس لو ميلو يقبعني تيلوسي أبلبو زتولد جل له مالتي أمبر أبيتك كأتوس يقبعني كبلو تخوينوسي something الله مالتي كابانا خول دبلا خب قال أملاخ زي نجارنا جن أوشت تروح بقول مجلس الله مالتي سو أبيتك خمسة حلوة بتقعد حقيسو because Jesus well known man وترى سبك يكون على أنا قالوا كيكونا تحقوا سن فرقان نايزل العالم هيوتن نايزل العالم حاول قداي كيف كمية قدلو حتى أبوتنا تقولكم وتردوا وكل سب زنعكو زوارو دو زبولو جلسي أمونكم because even Jesus كمان أملكت حتى زوتي يأخذ فلتوان لكم يسوسي ببوزح سبيو أنتي تقولون دلو yeah they were following you كم زنعوس follow قبروا له سلازي صادق يكونوا علم صعوبات أنحو سباي أنت يخون له تمفسوا على ما يفلتوني سلاز أبيزك يوس مئتا ولا نعون نتم فلورس ناتو كمان كي ترفسي أملك تحطي يتي مالك وأزرع سيري صادق قال زبل نبر نازك يوس كمان أتي خبلوه غوليا مالك حجي زقدسو سيكونن جيسس نفسي أتقدسو you see follow the قبرو حسابات يكونوا زقدسو وقت kingdom أمبر نتناتو reputation قبل كمان مقدفو تأجمع لين كاسي لين يمشي تقولك قصرة كائما ما سيبيل كام تسأسه بلو سخيل إن تايش قرالو رازرزان أبكر مخول لسب نبيتو خمتاو نتناتو reputation قبل حكي دحين أما سيبيل كام تف قبل كائما بولو جن أبكر مخول لسب مالتي كلهم كلو أبيتو أتيو كندي سبات كاب أميمس كاب توم دسعوات صنحو أتيو ما بتجزأ زغير وانو ما يتزعفن توم أوزاتو أملاخ يباركم توم زياتو خارح يسي سلازي أبتابي تشعو آتيو زي ترانزاكشن زي أبيتو أتو مسبلسي even تزاريوي بلا كان مسحف قدس لك كريستوس مسأتو بتبيتسي زكيوس قال نقران كيو أقدمو تساقلاي لكم يا قال خفيلو خوني أملاخ رئيلو له لك عتو مسبلة تقال كنا مباينة تفر اللواتبل متان كن رئة لوكاس 10 شعاتهم نخيد انتهي المسحاب قدس محلاف بقى نبرمو كاب تغسل 4 قدميت غويو خريو نابساغلا حخوريلو يسوس دما بتابوتا مسبصع انك عريرو طميتو زكيوس لوما ابيت كخوعل يكباني مو قلطيف كورد بلو قلطيفو ورده تحويسون تقبلو اذا مسرايو دما ابيت حد سباي كوعل اتو ويلو كلاتهم عزمزم زيوم معزمزمتيو وانجيل زيرو دوميم زي زكيوس كاتنسيو نغويتاي نويلو فرقا طريتي ندقاتات اهب جلس عمز قوان تلوس 4 عزفس افاديو بلويل ريخمو نايت true repentance genuine زغون repentance انت يالو فرلوو وا إذا سبز هبتم يبايزوي calculation كنقبر لاينا ذات تقصي فرقات ريتي ندخاتات اهبيلو حزو كابت ريتو فرقي يهبالو كابتن زترفا فرقها قلت عميتس 4 عزف غير خبيلو انتي تريفاتو تاي تريفاتو نان سلازي إذا كل مسايز له هابتي عماميس أجل ملا جل غير زمس أخوه أبيت إجزابير ترجم يبولني له فرا أريو مالتي زعمس قوة زبالة
لك عند حد بيت እግዚአብሔር نملس ይልካ ክትመለስ ከለኻ ካብ ሓጢያት ጥራይ ኮነ ዝመለስ ኣብ ብጻይ ከምሰኻ ዝዘሎሲ ክንደይ ሽለን ይኻ ዓሚጽ ካብ ዘይገድስ ካብኡ ወሲድካ ብገንዘብ ተኸኽተብሉን ሓደ ሰብ ደድ ወሰድካዩ ኣይትመልስ ሱኻ ሓንቲ ጥቕሲ ካብዚ ሃብካዮስ ኣይትገለ ትብል ጥቕስላ ኦኬ ዝህብካስ ክምለሰልካ ኢልካሲ ኣይትሃብያ ትብል ሰኻ ንሓነት ዝህብ ዘሎ ሰብካ ኣሳቁር ተሳቂብ ትውሽቱ ካብ ዝብሎ ገለይብል መጽኻ ይህቦ ከምኡ እናገበረ ግን ልቡ እናቁሰለ ኣብዚ ምስኡ እንድሕር ኮፍ ብላ ኣሎ ኮይኑሲ ጽቡቕ ስምዖ ኣይስምዖኒ ኣለኹም ዶምሳይ ሓኪም ክፈውሰካ ከሎ ይጎድኣካ መጀመርያ እና ጎድኣካ እንከሎ ግን ክዳንካ ቀሊዕካ ትቦ ንምንታይ ክፈውሰኒ እምበር ክጎድኣኒ ከባላሽውኒ ኣይትብልኒ ስለዚ ትቃል ክፈውሰና ያሜን ስለዚ ዝዓመጽክዎ እንታይ ገብሮ ኢሉ ይህቦ በቃ እቲ ኣብ ዙርያ ዘሎ ዝገበብኩ ሁሉ ነገር ይፍንዎ ኢሉ ለዚ በገንዘብ ጥራይ አይኮነን ብህይወት አሉ ብስተፈላለየ መገዲ ልብሰብ ናቁሰልካ ክትከይ ተጸኒሕካ ካብታ ተረዳእትካ ሰዓት ኣምላኽ ዝሓተካ አሜን ዳሲት ካብታ ንዓኻ ብርሃን ድረኸብካላ ሰዓት እምበር ብርሃን ተዘይረኺብካላ ሓተካኒ ብርሃን ምስ ረኸብካላ ግን ዛስዋይኮ ቃል እግዚአብሔር ንንብብ ቃል እግዚአብሔር ነስተንትን ቃል እግዚአብሔር ግዜ ንውሰድ ንብል ኮነ ምንታይ ዲ ብመጠን ቃሉ ሞር ዝበርሃልካ ብድፍረት ተኸድካ ያደበልካ እንዳተመለስካ ትኸይ አሜን ስለዚህ እንታይ ያለው ንብል ኣለና ፍረ ኣለው ዝዓመጽክዎ ሁሉ እንታይ ገብረ ኢሉ አልይዎ ማለት እግዚአብሔር ይመስገን አሜን ሰባት ንብድል እንተለና ሐሳብ እግዚአብሔር ዘይርዳእና እንተሎ ከም ድላይና እንድሕር ንመላለስ ኣለና ምንም ናይ ሰብ ሕፍረት ደይብልና ምንም ናይ ሰብ ክብረት ደይብልና ዓይነት መገዲ እንድሕር ንኸይድ ኣለና ኮይና ካብ ርእሲ ጀሚርካ እንዳተመለስና ንኸይድ አሜን ፍረ ኣለዎ ካብዚ ምስ ወፃናሲ ኣይንቋሰል ማለት እዩ ልክ ናብ አክሽን ኢኻ ትኸይድ ብድድ ኢልካ ሶሪ ቀዳማይ ከምዚያን ነይራ ኢልካ ሕልፍ ትብላ አሜን ስግር በሎ ብል ነይሩሻ ስግር ትብሎ ማለት እዩ አሜን እስኪ ኣብ ካልኣይ ቆሮንቶስ ምዕራፍ 7 ካልኣይ ቆሮንቶስ ምዕራፍ 7 ተሲ 11 ከነንብቢና እንሆ እዚ ከም ፍቃድ ኣምላኽ ዝጉሄኹሞ ክንደይ ጸዓት ዘየምጻልኩም ክንደይ ምምጽራይ ክንደይ መንጸርጻር ክንደይ ፍርሃት ክንደይ ናፍቆት ክንደይ ቅንኣት ክንደይ መግናሕቲ ዘየምጻልኩም በዚ ነገር እዚ ብኩሉ ንጹሃት ምዃንኩም ርእስኹም ኣርእኹም ኢሉ ሓቀኛ ነስሓ እዚ የምጸልካ ክንደይ ምንጽርጻር ማለት እንታይ ማለት መስይልኩም ብኻዲ ገበርክዋ ኦኬ ሓደ ነገር ምስ ተረዳእካስ ብኻኸማ ደይዋዓልክዎ ዋይ አይ ዲድ ዳት ትብል ማለት እዩ ኣበይ ኸይደ ሰገን ኮይነ ትብል ማለት እዩ ሰገን ሰኣምሮ ይብላን ምሽ ሓደ ጊዜ ትገብሮ ነገርሲ ኣእምሮ ደይብልካ ትኸውን ዲድ አይ ዱ ከምኡ ዲያን ብልክዕ ገይረዮ ክሳዕ ትብሎስ ኣብ ህይወት የጋጥመካ እዩ እመኑኒ ኣነ ኮንኩን ኢኻ ትብል ከምዚ ጳውሎስ ዝበሎ ትጥቀም ሽዑ ኣነ ኮንኩን ሓደ ገይርዎ ኢኻ ክሳዕ ትብል ትኸውን በእምሮ እንታይ ትኸውን መሲልኩም ትስሕት ኣነስ ኣይገበርኩን ክሳዕ ትብል ትኸውን ማለት እዩ ሰብ ይዕሹ እዩ ኣም ቴሊንግ ዩ ዛስዋይ ምምላስ ዘድልየካ ስለዚ ብዙሕ ነገር የምጸልካ ሓቀኛ ነስሓ እቲ ምምላስ ሕጂ ኣብዚ ክትምለሰሉ ዘለካ ሽዑ ድሕሪ ወርሕኻ ቤት ኣምላኽ ምምላስ ኢላ ንድሕር ሰሪዓ ኣትሊስት ካብ 100 ወላ 50 ሚእታዊ ተመሊስካ ተጸኒሕኻ እተን 50 ቃሽ ዓምልእ ተብለን ወላ ኩሉ በሓንሰብ ኣይትጨንቆን ኢኻ ንሰብ ኩሉ በሓንሰብ ተመለስ ኣይትብሎን ኢኻ ግን 50 በብቁር ክኸይድ ክኽእል ኣለዎ ኣሜን ምክንያቱ ሙሉእ ኣክሽን ክረክብ ሓይሊ ስለ ዘድልዮ ክንደይ ጥዑይ መረዳእታ ናይ ባይብል ተረዲእካ ክትገብሮ ኢልካ ክትብገስ ከለኻ ትሕዘካ እኳ ኣብ ውሽጢ ሓዊ ገለ ነገር ኣሎ ሓቀይ ወላ ትቅንዕ ምዃኑ ተረዲእካ ስለዚ ሓይሊ ክትረክቡን ሲ እግዚአብሔር ይበካ እዩ ትሩ ሬፐንተንስ ጥራይ ይኹን እምበር እግዚአብሔር እመኑኒ ሓይሊ ይበካ እዩ ብሙሉእ ልብኻ ትምለስ ከም ዘለኻ እግዚአብሔር ተፈሊጡ ፍረ ከም ዘለዎ ሰብ ገይሩ እዩ ዘመላልሰካ እምበር ስቂልካ ቁምጣዕጣዕ ክትብል ኣይገድፈካን ክሳዕ ኣብ ልብኻ ጥዑይ ዝኾነ መስዋእቲ ክሳዕ ዝሃለዎ ማለት እዩ ኣሜን ኣሜን በሉ ጆን ኢየሱስ ጎይታ እዩ ስለዚ ሓቀኛ ምምላስ ግብሪ ኣለዎ ፍረ ኣለዎ ማለት እዩ ተኻላይ ከዓ ንሪኦ ከዓ ነጥቢ ብሙሉእ ልብኻ ክትምለስ ከለኻ ጸላኢ ብፍርሂ ይመጸካ ታይለ ጸላኢ ብፍርሂ ይመጸካ ብምንታይ ብሙሉእ ልብኻ ክትምለስ ከለኻ እቲ ጥቕሲ ቀዳማይ ሳሙኤል እንታይ ድብል ካብ ጥቕሲ 7 ፍልስጥኤማውያን ከዓ ደቂ እስራኤል ኣብ ሚጽጳ ከም ተኣከቡ ምስ ሰምዑ እቶም ሹማምንቲ ፍልስጥኤማውያን ንእስራኤል ደየብዎም ደቂ እስራኤል እዚ ምስ ሰምዑ ድማ ንፍልስጥኤማውያን ፈርህዎም
ደቂ እስራኤል ካን ሳሙኤል ካብኢድ ፍልስጥማውያን ከድሕነና ምእንታና ናብ እግዚአብሔር አምላኽና ምምህላል ኣይትሕደግ በልዎ ይብል ክትምለስ ኢልካ ክትሓስብ ከለኻ ብሙሉእ ልብኻ ክትምለስ ከለኻ እቲ ሒስካዮ ድጸናሕካ ወይ ድማ ሃጺጽካዮ ድጸናሕካ ስቂሉ ኣይለቀካኒ ፈርዖን ስቂሉ ኣይለቀካኒ ባርያ ናይ ሓጢያት ክገብረካ ኣብ ሓደ ነገር ክቆመካ ኮፍ ከብለካ ስለዝደሊ ከፈራራካ ይኽእል ሰብ ክኸውን ይኽእል እንስሳ ክኸውን ይኽእል ዋትኤቨር ማለት እዩ ካብቲ ሒዝናዮ ጽናሕና ነገር ክንምለስ ክንሓስብ ከለና ጸላኢ ኩሉ ግዜ እንታይ ይገብር ምክንያቱ ኣብዚ ሰዓት እዚ ፍልስጥማውያን እዮም ንእስራኤል እንታይ ዝገብሮም ነይሮም ዝገዝዎም ነይሮም ስለዚ ካብ መግዛእቲ ናይ ዝተፈላለየ ኣርዑት ክትመልቕ ከለኻ ስቂሉ ጸላኢ ኣይሰደካን ብፍርሒ ይመጸካ ኣብ ሰዓት እዚ እንታይ ክትገብር ኣለካ እንድሕር ኢልና እግዚአብሔር እዩ ዝዋጋኣልካ ኣሜን ትጥቅስ እንድሕር ኢና እንታይ ይብል ትጥቅስ መሲልኩም ሳሙኤል ድማ ሓደ ዝጠብዑ ወሲዱ ሙሉእ ዝሓርር መስዋዕቲ ገይሩ እግዚአብሔር አረገሉ ሳሙኤል ከዓ ምእንቲ እስራኤል ናብ እግዚአብሔር ተማህለለ እግዚአብሔር ድማ ምላሽ ሃቦ ኣሜን እግዚአብሔር ይሲ بملء لبخا ختملس كلخا بملء لبخا نابني እግዚአብሔር ቃልን ሐሳብን ክትምለስ ከለኻ እቲ ኣብ ሰማይ ዘሎ ኣምላኽ ብጸበባ ምስኡ ክኸውን ከናጉፎን ክኽብሮን ይዝብል ኣምላኽ ምሳኹም ኣሜን ጸላኢ በፍሪኽ መጸካ ከሎሲ ስቂሉ እንታይ ገብረካኒ ሸለል ኣይብለካኒ ትምለስ ስለ ዘለኻ ናብ ኣምላኽ ናብ ቃሉ ስለ ትምለስ ዘለኻ እግዚአብሔር ታይ በካ መሲልኩም ምልክት ይበካ ኣሜን ምልክት ደሓን ይገብረልካ ስለዚ ኣብዚ እንታይ ድብል መጽሓፍ ቅዱስ ክቅጽል ከሎ ሽዑ كون دما ساميل تزحرر مسواتي كعرك كله فلسطماويان اسرائيل كواغو قربو اغزابير غنا بتا معلتتيا ابلعل فلسطماويان برتق نغودا انغود غيدو اشبروم يبل امين اشبروم صلاي بخمس عينت مينس كمصكا خجمر كله اغزابير ينغودغود ازيا ناي من تنبي تفصيما مسيلكم اب قدامي ملእክት ሳሙኤል معرف كلتهم نخيت حنا ሳሙኤል مستولده حدا ጸሎት ጸልያ ነይራ حقي أملاخ قرنين እግዚአብሔር ይዕብዮ አፈይና ጸላእተ ኢላ ነይራ ኣብኡ ኣብቲ ጥቅስ እንታይ ይብል መሲልኩም ካብ ጥቅስ 10 معرف ክልተ ጥቅስ 10 እቶም እግዚአብሔር ዝጻረሩ ስብርብር ይብሉ ኣብ ሰማይ ኮይኑ ኣብ ልዕልዮም እንታይ ይገብር የንጎድጉድ እግዚአብሔር ንወሰናት ምድሪ ይፈርድ ንንጉስ ድማ ኃይሊ ሂቦ ንቀርን መሲሁ ካልዕል يبلو اعتبر ጸላእትኻ ይዋረዱ ንስኻ ግን ትሰግር አሜን ኢየሱስ ጎይታይ ጸላእትኻ እንታይ ይኾኑ ይዋረዱ ስጋን ደምን አይኮነን ቅልስካ ስለዚ ጸላእትኻ ይዋረዱ ስኻ ግን እንታይ ትገብር ትሰግር ጎይታይ ይባረክ ስለዚ እግዚአብሔር ይመስገን ኣብዚ እንታይ ይገብር ዘሎ እግዚአብሔር አንጎድ ጉይዱ እንታይ ገበሮም አሸበሮም بملء ልብኻ ንሕዳ ተመሊስካ እግዚአብሔር ይዝዋጋልካ ሰባት አይኮነ ዝዋጉልካ እግዚአብሔር ይመስገን ሳልሳይ ንሪኦ ነጥቢ بملء ልብኻ ክትምለስ ከለኻ ምርኮኻ ይምለስ አሜን ሓደ ጊዜ ሓደ እዋን ሓደ ነገር ፈሊጥ ቀይድ ጸናሕካሞ ግን ብኡ እንዳተመላለስካ ዝነበረካ ነገር ካብ ናይ እግዚአብሔር ጎደናን መገድን ክትርሕቅ ከለኻ ልክ መካብታ ክትርሕቅ አልካ ድጀመርካ እቲ ናትካ ዝኾነ ነገር ናተወሰደ ይድመጽእ ምክንያቱ ናይ ኣምላኽ ዋና ኣምላኽ ስለዚህ ጸላእ ቦሎ ባዕልኻ ቦሎ እንታይ እናገበርካ እንትኸይድ ናጥፋእካ ኢኻ ትኸይድ ልክዕ ከምኡ ድማ ናብቲ ኦሪጂናል ናይ እግዚአብሔር መገድ ክትምለስ ከለኻ ድማ ልክዕ ኣቦታ 50 ኣተኻ ድማ ካባኻ ተወሲዶም ዝነበሩ ኩሎም እንታይ ኮኑ እናተመለሲኦም ዝመጹ ፕሬየር ንሕዳእኒ ከምዚ ኣብ ገለ ቦታ ከለኻ እንድሕር ምቑቕ ብለካ ጽቡቕ ከለኻ ምስ ኣምላኽ እንድሕር ምቑቕ ብለካ ነይሩ ኮይኑ ካብ እግዚአብሔር ንሕዳእ ርሒካ እቲ ናይ ጸሎት ህይወትካ ቁርብ ይውሰደካ ብዙሕ ሓለ ዝውሰደካ ምስ ኣምላኽ ኣለኻን የለኻንሲ you can feel it ሰብ ከመና የድልካን ልክዕ ናብቲ ቁኑዕ መገዲ ክትምለስ ከለኻ ግን ተወሲዶም ዝነበሩ ባሕሪ እኳ ዝምለስ እግዚአብሔር ካ መለሰካ እንዳተመለሰ መጽእ ኣብዚ እንታይ ድብል ዕገርገሮም ጥራይ ኮነትን ኢላ ሰቅትብል ታጥቕሲ ታ ቻፕተር ተሪኢና ታይላ ተቕጽል ፍልስጥማውያን ካብ 10 ሓደ እቶም ሰብ እስራኤል ድማ ካብ ሚጽጳ ወጽዮም ንፍልስጥማውያን ሰጎግዎም ክሳዕ ትሕቲ ቤት ካርካ አቀተልዎም እዚኦም ከምኡ ዝገብሩ ዘለው ሰባሲ ፈሪሖም ጽንሑ ሰባት ኮይም ንምንታይም ፈሪሖም እንድሕዳ ኢልካ they were unarmed ኣይነበሮም ዝኾነ መዋግእ ውግእ ኣይነበሮም ካብ መን ረኺቦም ከይዶም ቀቲሎም እንድሕር ኢልካ እግዚአብሔር ምሰን ጎድጎዶሎም ኣብ ገጾም ኣብ ገለመለ ምሰን ጎድጎደ ብርቅን ገለን ምስ ገበረ እቲ ናቶም ኣጽዋሪም ገዲፎም ከይዶም
بناتهم أتصور غيرهم يمدقتلهم دلو مالتي قول يا دا فكر لك أي تسجرني خايد بلك جن كتسعره خد قرص أقول لك بنات كاي كون كان تسعره بناتو هاي وش تردياتكم تخرون بنات كاي كون كان تسعره بناتو بتنسو خفرارها كايلو مزرعو كنا دمصو بوخات تسعره مالتي سلازي እግዚአብሔር ይመስገን ታይብል ተጠቅሲ ሽዑ ሳሙኤል ሓደ እምነ ወሲዱ ኣብ መንጎ ሚጽጳን ሸነን አንበሮ እግዚአብሔር ክሳብ ዘረዳና ይሉ ስሙ ኤቨኔዘር ሰሜዩ ይብል ሽዑ ፍልስጥማውያን ተዋረዱ ይዋረዱ መሊሶም ከአናብ ዶብ እስራኤል አይመጹን በሁሉ ዘመን ሳሙኤል ድማ እድ እግዚአብሔር ኣብ ልዕሊ ፍልስጥማውያን ነበረት ዘመን መን ዘመን ሳሙኤል ቤን መጹ ይኹም አይኹ ኣብ ዘመኑ ፍልስጥማዊ ደፊሩ ናብ ዶብ እስራኤል አይመጸን ይብል تا زمن ساميل تبدس يا تبلن بزمن ساميل بزمن كخوم كخون ترى نسخة خمسة ناي ساميل بشالو أبيلهم نتقويقهم نسنجرهم نقول أي تبل مع بي غايسو تتقويق تدفئة تبيلة تواريدا حتى بلا لك أخوانك نامزا ساميل زدي بخد دي بايت خلنا كلهم زيهم تأمسي لكم مع بي غايم سلازي شعوب بزمن كخبه لي آمين أمنات كزمن عرفتي خون ጎረቤት ካኮ የምሽዕ በሰላም ዝነብሩታ زعطن ዝነበረስ ይሓድጎ አይተዛረብካዮ ወላ ሓንቲ ይበልካዮ ግን ምዕጣን አቋሪጬ ይብለካ ዋይ አባኻ ዘሎ ነገር ምጥንቋል ይቋርጾ ዋይ ሰኻለኻቡ በዘመን ሳሙኤልሲ ዶብ እስራኤል አይመጹን ይልካ መጽሐፍ ቅዱስ አሜን ይኹነልና በዘመን ካ ዶብካ አይመጹን የማለት ሹ እግዚአብሔር ይመስገን እተን ፍልስጥማውያን ካብ እስራኤል ወሲዶመን ዝነበሩ ከተማታት ድማ ካብ ዕቅሮን ክሳዕጋት ናብ እስራኤል ተመልሳ ይምለሰካ ካባኻ ተወሲዱ ዝነበረ እንታይ ይኸውን መሲልኩም ይምለስ ናባኻ ሻራባራኻ ይቅጽል ማለት እዩ በቃ ላዮን ትኸውን ርእስኻ ጥራይ ከም ሰገን ቀቢርካ ዝነበርካ ላዮን ትኸውን ክትኣቱ ካልእ ክትወፅእ ካልእ ማለት እዩ آمين يكون لنا سلازي دوبكا يملس كلن فلسطيناويان حاتيهم كله مس استارته مس عقرو مس غنمل خلو ووسيدو شيطان وسيد الكاز نبر ناتكا ነገር ናተይ ትብሎ ነገር ሲ እግዚአብሔር መስመጸ ይመልሰን ፍቅድ አቢልካ መለሰን ይዝብሎ ኩለን አበቦተን ካመልሰን ማለት ሪቁን ጽራ ቢሉ መልሰልካ እግዚአብሔር አቤት ፈሪሳውሲ ተዓዲሙ ፈሪሳውስ ንጎይታና ኢየሱስ ክርስቶስ ዓዲሞ መቸም ብሩክዩ ኢየሱስ ዝኾነ ሰብ ዓዲሞ ይዝኸይድ ዘዛ ዓደም ካዮ ትርጉም አለው ስቂል ይኮነን ተቀሚጡ ዓዲሞ ስከይዱ ኢየሱስ ዘአክል ንቤት ዘኪዎስ ለወጠ ሰባይ አቤት ፈሪሳው እቱ ምስበለግን ወላ ሓንቲ ይገበረሉ ኣብታ ዓድ ፍልጥ ሓጢያተኛ ሰበይቲ ነበረት ብለካ እዛ ሰበይቲ መጽያ هذا نجار يجيره نسلست 100 دينار زشيت سا ني حدا أيهودا وسبعي ني عمت ملو دموزي ني عمت ملو ني سبعي كدموز كبان قوس أبيلاس قال نجار مقبار مالتي زناب زلوا نستي كم سلازني بمن تايم تجيب زي قدس كن أزي جزي أتو هذا جزي تزاري بقولوني ربزي تا زجز أتا بيلكات إلو أميتو هذا لو نابتني أيهود كاستم من حريقه ألاباستر بوكس يتبال تا ألاباستر بوكس لك كما تا هيستوري متان كتر دانا مغنياتو أبو غريسوس كيدا أفسيساتو كم ترجم ولا نعخير داكاني أبتجي زينا يسكرسو زنبورو لزمن جن حنتسب نمرعة كتأكل كلا أتوم سدرا بيتا نتا ألاباستر بوكس لك حد كبر زخونك أدوي نتناتهم ستيتس نايتي لايف نايت ناتهم نعمت ما أكلوا تكونوا كل يوم حبتما تكون توم سدرا مالتي لك عنتناتهم ستيتس زوكل قدو يقب يجازيهم أبتا على باستر بوكس جيروم يوم إزي جز مخيلهم يوم دبوا ويو سبعي ويو نمرعة كوس دايلو زمت سبعي كحتت مسوكوم سجل ملا مسمت بدحريو نتا على باستر بوكس ذهبوا كيدا أب أجرو خيدا بمسبارة أو ناتكا خوني أتبلو ترديكم ده ملك تعاملتي سا نزي كبر زخونا نجرسي أبكر أجرو خيدا أنتي تقبر مسيلكم تصبروا نزي سيراس دحر حجي إلاتو أنا ناتكاي
ክቡር ዝበሃል ነገር ኣባኻ ይደሎ ኢላ ርእሳቱ ህቦ ደላ ማለት ከምኡ ይደስምዕ ስለዚህ እዛ ሰበይቲ እዚኣ ነዚ ቢልቃጥ ሒዛቶ መፅያ እዚ ኩሉ ዝኣከብክዎ ክኸውን ይኽእል እዩ ዋትኤቨር ምክንያቱ ኩሎም ሰብኡት ኣብ ቅድሚ ሰብኡትካ ከይድካ ክትሰብሮ እዞም ክንደይ ግዜ ቢልቃጥ ዝሰበር ኩሎም ሰብኡት ወላ ክሳይ ገበሩን ኣብ ዝዳ ከይትኹሪና እምበር እቲ ናይ ውሽጢ ሰበይ ኣይረኸበንን the only guy ክረኽበኒ ዝኽእል ስኻ ኢኻ ኢላ ኣብ ቅድሚኡ ትሰብሮ ዘላ ምልክቱ እዩ ቢኮዝ ኣብ ምንዝራ ክትከውን ትኽእል እያ ብዙሓት ሰብኡት ሪኣ ኣላ ማለት እዩ ስለዚ ኩሎም ሰብኡት ኣብቲ ናትካ ሌቨል ዝበፅሑ የለውን ስለዚ ስኻ you are worthy enough ኢላ ኣብ ቅድሚኡ እንታይ ገበሮ ተብለካ ስብር ኣበሎ ተብለካ is that clear now ስለዚ እዛ ሰበይቲ እዚኣ ሕጂ መፅያ ኣብ ቤት ፈሪሳዊ ከሎ እያ መፅያ እንታይ ትገብር ደላ ኣብ እግሩ ስብር you are the one that I chose ኢላቱ ስቂል ይኮነን ብማዕዛ ተቁድቅ ውስጥ ቤት መልአ ገለ ዝብለካሲ ስቂል ይኮነን she paid a price ከይዳ ስብር ያቢላቱ ብጨጉሩ ርእሳሲ ብንብዓት ኣጠልቅያት ጨጉራ ደረዘት ይብለካ ኣዋይ ኣብዚ ንእሽተይ ማይ ክትሃርመክን ከመይ ዲኽን ብጨጉሪ ሲ ንእግሪ ሰብሲ ትደርዝ ወላ ትፈትዎ ነይከውን ምን ኣሎ ብዚ ሰብኣይ ብጨጉራ ሕጂ ትምልክት የኽነግረኩም ደለቲ ርዝነቱ ዓይነይቲ ሰበይቲያ ብጨጉራስ ንሰብኣያስ to that extent ትፈትወካ ኢላሲ ብጨጉራ ጌራ እግሩ ዝደረዘት so she loves much ብዙሕ ኣፍቂራ ብዙሕ ደገላ ክብል ከሎ ትጠቕሲ to that extent ፍቕሪ ኣፍቂራቱ ያን ጎይታ ስለዚ ብጨጉራ እንታይ ገበረት ብለካ መጽሓፍ ቅዱስ ደረዘቶ ኩሉ ክኸውን ከሎ ወዮ ፈሪሳዊ ኣይ ፈሪሳዊ ምሕረት ግበረልካ ፈሪሳዊ ምዃን እቲ ዝኸፍአ እዩ ኣብ መጽሓፍ ቅዱስ ካብ ዝፃረርዎ ንጎይታና ኢየሱስ ክርስቶስ ዝኸፍአ ማይ ቢሑቕ ኣብ መጽሓፍ ቅዱስ 4 ማይ ቢሑቕ ኣሎ ማይ ቢሑቕ ቆሮንጦስ ማይ ቢሑቕ ቆሮንጦስ ማይ ቢሑቕ ገለ መሌልካ 4 ኣለዉ በዓል ሄሮዶሳውያን ኒቆላውያን ስንጫር ገለ ዝበሃል ብዙሓት እዮም ቶም ማይ ቢሑቓት እቲ ዝኸፍአ ግን ፈሪሳዊ ስፒሪት እዩ ንጎይታ ሓሊፉ ዝሃብ እሱ እዩ እቲ ዝኸፍአ ክገርመኩም ኣብ ዓይኑ ዘሎ በሰር ገዲፍዎሲ እዚ ኣሲልዎ ነቲ ዝዓደሙ ሰብኣይሲ ኣብ ምልክት ሕቶ እትይዎ ኣብቲ ምልክት ኣብቲ ክሳይ እንዲዮ ኣቐሚጥዎ እዚ ሰብኣይሲ ነቢይ እስቂለ ፀዊዑ እምበር ዋ እዚኣስ ሓጢአተኛ ምዃናሲ ምፈለጠ ቅዳም ነቢይ ተዝኸውን እዩ መቸም ኣብዚ እንዲ ዝውድኦ ፈሪሳዊ ኩሉ ኣብዚ ዝውድእ ልክ ኣብቲ ልቡ ትውሽጡ ሰቡሲ ሓደ ነገር መፂዎ ሲሉ ንዑ ኣስተንቲኑስ እዚ ስቂለ ዓዲሙ ጥራይ ይብላ ዓይስተ ይኺደለይ ዛ ዓይነት እያ ተሓሳብ ስሞን ክሓተካ ኢልዎ 500 ዲናር ዝወሰደን 50 ዲናር ዝወሰዱን ሰባት ተለቂሖም ክልቲኦም ክኸፍሉ ይከኣሉን እሞ ንክልቲኦም ተማሒሮም መን ዝያዳ ሕጎስ ኢሉ ትበዓል 500 ቁኑዕ ፈረድካ ኢልዎ እዛ ሰበይቲ ኢልዎ ሾ ኣነ ኣትየ ብዝቤተይ እዝን ኣይገበርካለይን ኢሉ መዘርዛሩ ከይገብለና ኣይለኽኻኒ ኣየበልካኒ ኣይቀባ ኣትሊስት ከማ ናይ ኣይሁድ ስርዓት እዩ ሓደ ጋሻ እንድሕር ናብ ቤት ኣትዩ እግሩ ተሓፅቦ ዘይቱ ትለኸስ ካስቶሞም እዚኣ ከማ ናይ ገበራ መጽሓፍ ቅዱስ ክዛረብ ከሎ ኣብ ዓይኒ ሓውኻ ዘሎ በሰር ገዲፍካስ ኣብ ዓይንኻ ዘሎ ጉንዲ ትብጥቕስ ምሻላ እንታይ መሲላትኩም እዚኣ ክልተ ሰብ ኣለዉ ኣብዚኣ ክልተ ሰብ ኣለዉ ኣብዚ በሰሪ ዘሎ ኣብዚ ከዓ ጉንዲ ኣሎ ብዓይኒ ኣምላኽ ብዓይኖም ቶም ሰባት ግን ነቲ ሓደ ክሪኦ ከሎ ኣብ ዓይኒ ዘሎ ሰብ ጉንዲ እዩ ደሎ ኣብ ዓይኒ ብፃዩ ከዓኒ ሶሪ በሰሪ ብናቱ ሓሳብ ኣብ ዓይኒ ብፃዩ ዘሎ ግን ጉንዲ ገይሩ እዩ ዝሓስቡ ኣብቲ ርእሱ ስለዚ ናተይ በሰር እያ ናይዚ ግን ጉንዲ ኣይሉ እዩ ዝሓስብ ኣምላኽ ካብ ሰማይ ክሪኦ ከሎ ግን ነቲ እንታይ እዩ ድብሎ እስኻ ትሪኦ ኣብ ብፃይካ ትሪኦ ደለኻሲ ንዓኻ እዩ ጉንዲ እምበር ንዓይሲ በሰሪ እዩ ድብሎ ደሎ ስለዚ ኣብ ዓይንኻ ደሎ ቅድም ንዓይ በሰሪ ትብሎ ኣባኻ ግን ጉንዲ እዩ ድብሎ ደሎ ስለዚ ኣብ ዓይኒ ብፃይካ ዘሎ በሰር ክትርኢ እንትኾንካ ክሊርሊ ንዓባኻ ደሎ ጉንዲ ቅድም ኣውፃዮ ሽዑ ኢልዎ ናትካ ጉንዲ ስለ ዘውፃኻ ናይቲ ብፃይካ በሰር ክትርኢ ድማ ይቐለልካ እዛ ስዋይ ተመለስ ኢልካ ክትሓስብ ከለኻ ምምላስ ክትሓስብ ከለኻሲ ኣባይ ደሎ ኣባኹም ደሎ ጉንዲ ዳኣልካ ትርኢ እምበር ኣብቶም ብፃይካ ሒደት በሰር ደለዎም ድሕር ኢኻ ንዓኻ ኣይ ጉንዲ እምበር ንኣምላኽ በሰር እዩ ስለዚ ጉዳይካ ምስ ውልቅኻ እዩ ነዛ ንውልቅኻ ኢኻ ካብ ዝተፈላለየ ጉንድታት ሒዝናያ ዘለና ትናገፍ ዳ እምበር ኣብ ዓይኒ ሓውኻ ዘሎ በሰር ንዓኻ ኣይምልከተካኒ እግዚኣብሔር ቀሲሉ ክኣለ እዩ ስለዚ እዚ ግብዝ እዚ ኣታ ግብዝ እያ ትብልታ ጥቕሲ ሓቀይ እዚ ፈሪሳዊ ድማ ኣትሊስት ከማን ኢየሱስ ክርስቶስ
ክፍውሶ እዩ ዲል ክገብር ነይሩ ለምጻም ኮይ ትዝዓደሞ ስለዚ አቤቱ ምስ መጸ ካልኦት እንዳተፈወሱ ካልኦት ክሳይ እንዳገበሩስ አቤትካ ከሎ ምሳኻ ከሎ ከማንስ ዘይ ምፍዋስ አሎ ማለት እንታይ ተኾንካ ግብዝ ተኾንካ literally speaking ትግበዝ ተለኻ pretend ትገብር ተለኻ ዘይ አምላኻው ነገር ንሕ ትገብር ኣለኻ ሂፖክራቲክ እንተኾንካሲ ፈውስ የለን ክርስቶስ ግን ኣብቲ ውሽጥኻ ኣሎ ምሳኻ ግን ዲል ኣይገበርካን ስለዚ ለምጻም ኮንካ ትኸይድ ማለት እዩ ሓደ መዓልቲ ኮይ እንግዲህ ነይረ እንተ በልካ ጸገም የለን ዓዲምካዮ ተዓዲሙ በልዑ ሰትዩ ኸይዱ ንዓኻ ግን ኣይጠቕመካን ንቤትካ ኣይጠቕመን ማለት እዩ ስለዚ ብሙሉእ ልብኻ ክትምለስ ከለኻ ምርኮኻ ይምለስ አሜን ለምጻምካ ይወጽእ ስለዚ በቲ ኣብ ዓይንና ዘሎ ጉንዲ ጥራይ ዲል ንግበር እምበር ኣብ ዓይን ሓውና ዘሎ በሰር ንኽንርኢ ንቑሓት ኣይንኹን አሜን ክደግማ እዚያ ኣብ ዓይንኻ ዘሎ ጉንዲ ማለት ኣብ ዓይን ሓውኻ ዘሎ በሰር ንኽትርኢ ንቑሕ ኣብ ዓይንኻ ዘሎ ጉንዲ ንምርኣይ ከዓ ዱንጉይ እንድሕር ኮንካስ ገላብጠን ተቐያየር ኣብ ዓይንኻ ዘሎ ጉንዲ ንምርኣይ ንቑሕ ኩን ኣብ ዓይን ሓውኻ ዘሎ በሰር ንምርኣይ ከዓ رابعي بوينت قدميا اب هوسي 14 مركوخا كمي غيرو كم زملس نشتي حبريتا كنرخبلا صبوي اسكا تنبيت هوسي معرف كلتمو نريد تنبيت هوسي معرف كلته فقدي 14 سلازم انه انا انت خبرايلو كحبابلا نبرخا خوسدا نلبخا اخزاربي كابو اتاخلت وينا لسا اكورك اخم دغ تسفا كباي نمنتاي غويتا كحبابلا تدليو نمنتاي كحبل زي وسدا وا نورمالي املاخ اندي كيداتو زنبرت حطيات اتياتو زنبرت حطيات ازيو كبيت ስለዝኾነ نبرخا خوسدا يلو حجي እግዚአብሔር كل ጊዜ በተ አብዙሪያ ካዘሎ በብስሒ ካብ አምላኽ ዘርሐቕ ነገር እንድሕራለ ኮይኑ ባዕሉ እግዚአብሔር ንበረኻ ይወስደካ ካብ ፈተውትን ይርሐቐካ ዝተወሰነ ጊዜ እንታይ ገብረካ መሲልኩም ይወስደካ ኣብኡ ወሲዱ ንልብኻ ይዛረበካ ንበይናኻ ገብረካ ማለት እዩ ስለዚ ኩሉ ሓሳብካ ኩሉ እሙሮኻ ናብ አምላኽ ክሳዕ ትምለስ እግዚአብሔር ንበረኻ ይወስደካ እዩ ሰባይ ኮንኩን ብል ደለኹ ጋኔና ይኮነን ጋኔን ኢልካ ይኮንካን ትዋጎ እዚ ዝባዕሉ አምላኽ እዩ ንበረኻ ይወስዳ ብል ደለኹ ብዙሕ ጊዜ ኮሞ ዓይነት ነገር ከጋጥም ከሎ ንጋኔን ይኻ ተላግበሉ ጋኔን ግን ኣይኮነን ስለዚ እግዚአብሔር ባዕሉ ንበረኻ ይወስደካ ናበይ ናብቲ ክትመሃረሉ ኢሉ ዝሓሰቦ ቦታ ማለት ስለዚ እግዚአብሔር እንታይ ገብረካ ይምህረካ ካብኡ ምሂሩ ሽዑ መጽሓፍ ቅዱስ እንታይ ይብለካ ኣታኽልቲ ወይና ኢሉ ኣታኽልቲ ወይና ማለት እንታይ ማለት እዩ ህይወታ እቲ ቅኑዕ መገዲ ኸላ ዝነበራ ህይወት ኣብኡ ተማሂራ ምስ ወደት እግዚአብሔር ሪስቶር ይገብረልካ ንለሳ ኣኮር ከዓ ከም ደገ ተስፋ ክህባኤ ዝብል ደሎ ጥቕሲ ለሳ ኣኮር ማለት ቦታ አካን ሕርሚ ሒዙ ጸኒሑ ዝተዋረደሉን ዝተቀተለሉን ቦታ እዩ ስለዚ ሕርምኻ ሒዝካ ዝሞትካሉ ዝተዋረድካሉ ቦታ ምስተመለስካ እግዚአብሔር ከም ተመለስካ ምስራአየ ነቲ ለሳ ኣኮርናትካ ነቲ ሓደ ጊዜ ሕርሚ ሒዝካ ተረኸብካሉ ቦታ ከም ደገ ተስፋ ገይሩ ህበካ ማለት አሜን ብሩኻት ኢየሱስ ጎይታ እዩ አሜን ዶ ንለሳ ኣኮር እግዚአብሔር ከም እንታይ ገይሩ በካ ሓደ ማዓልቲ ሕርሚ ሒዝካ ዝሞትካሉ ዝተዋረድካሉ ቦታ አምላኽ ንዕኡ ነቲ ነገር ቀይሩ እንታይ ገብሮ ማለት እዩ ደገ ናይ ተስፋኻ ገብሮ ስለዚ ብዝተፈላለየ መገዲ ትዋረድ ትሓልፍ ትጽቀጥ ዋትኤቨር ንሕር ኣለኻ አምላኽ ጥራይ ምሳኻ ይኹን እምበር እግዚአብሔር ንዕኡ ደገ ተስፋኻ ገብሮ እዩ ሓደ ማዓልቲ እግዚአብሔር ንዕኡ እንታይ ገብሮ ደገ ተስፋ ይገብሮ ራብዓይ ነጥብና ድማ ክትምለስ ከለኻ ዘድልዩ ነጥብታት ኣብ ራእይ ዮሐንስ ምዕራፍ 2 እስከንኺድ ሳጌርና ክንውዲና ራእይ ዮሐንስ ምዕራፍ 2 ካብ ጥቕሲ ሓደ እንታይ ይብል ጥቕስሎ ናብ መልአኽ ማሕበር ኤፌሶን ጽሓፍ እቲ ኣብ የማናይ ኢዱ 7 ከዋኽብቲ ዝሓዘ ኣብ ማእከልትን 7 ቆምቲ ቀንዲል ወርቂ ዝመላለስ ከምዚ ይብል ኣሎ ግብርኻን ጻዕርኻን ትዕግስትኻን ነቶም እኩያት ሰባት እውን ክጾሮም ከም ዘይከኣልካን ነቶም ሐዋርያት ኢና ዝብሉሞ ዘይኮኑ ተዓዚብካዮምሲ ሓሰውቲ ኮይኖም ከም ዝረኸብካዮምን ፈልጥ ኣለኹ ትዕግስትኻ ኣለካ ስለ ስመይ ኢልካ እውን ተጻወርካ ኣይሰልኪኻን ግና ኸነ ተቐዳመይቲ ፍቕርኻ ሓዲካ ያኻሞ እዚ ረኺበልካ ኢሉ I wish እዚ ተዝኸውን ስብከትና ምራእናዩ ዲፕ ኣቲና ግብርሎ ጻዕርሎ ጉያሎ ኩሉ ዓይነት መንፈሳዊ ጉያሎ ኣብ ማሕበር ኤፌሶን በቐጥታ ግን ከተኩረላ ዝደል እንታያ ባይዘወይ እዚ መልእኽቲ እዚ ክጽሓፍ ከሎ ኣብ 9 ክሳዕ 97 AD እዩ ነይሩ ሐዋርያ ዮሐንስ ክቦም ከሎ ኣብ ደሴት ጳጥሞስ ከሎ ማለት
እዞም ማሕበር እዚኦም ፍቅሮም ሓዲጎም ንብሎም ደለና ግን ሓደ መዓልቲ ብፍቅሪ ዝተመስከረሎም ማሕበር እዮም ነይሮም ኣብ ኤፌሶን ምዕራፍ 1 ጥቅስ 15 ኣለኩም ታብ ጎይታና ኢየሱስ ክርስቶስ ዘላ ፍቅሪ ኣባኻትኩም ዘላ ፍቅሪ ኣብ ንሓድሕድኩም ዘላ ፍቅሪ ሪኤሲ ከመይ ተሐጉሰ ኢሉ ብሱሳን ክልተን ኤዲ ይጽሒፍሎም ትመልእኽቲ ስለዚ ኣሞንጎ ሱሳን ክልተን ኣሞንጎ ቴስ አንገለን ናይ 30 ዓመት ፍልሊ ስለዚ ኣብ ውሽጢ 30 ዓመት ያዛስ ዛ ማሕበር እዚኣ ጠቕሊላ ፍቅሪ ዝበሃል ኣጥፊያቱ ክንዲ ፍቅሪ ትውስኽሲ ፍቅራ ዝበሃል ትቐንዲ ኣብ ንሓድሕዳን ንኣምላኽ ዘለዋ ፍቅሪሲ ደርብያቶ ይድብል ካበይ ከም ዝወደቕካ ሽዑ ዘክር ኢልዋ እዛ ማሕበር እዚኣ ግን ብኸመይ ፍቅራ ኣጥፊያ ንሽቲ ሓበሬታ ክኾነና መጀመርያ ታ ከተማ ዝነበረቶ ሃዋው እዚኣ ሓዝዋ ኩልኩም ታ ከተማ ዝነበረቶ ኣርጤሜስ ኣሎ ዲያና ኣላ ብብዙሕ ናይ እግዚአብሔር ንክራይስት ነገር ዝፃረሩ ማእልያ ዝብሎም በዓር ገለመለ በዓል ዲሜጥሮስ ዘለዋ ከተማ እቲ ናይ ብሓቂ ፍቅሪ ጀኒውን ናይ እግዚአብሔር ፍቅርን ምስ ኣሕዋትካን ጽቡቕ ገይሩ ንኽዓቢ እቲ ኣትሞስፈር ናትካ ወሳኒ እቲ ኣትሞስፈር ናይታ ማሕበር ማለት እዩ ببزح مدففا مقصوقال بوكس دو قال ما لودن حرابت محبر له ولا خي تردأك يا تفقر هلم تبل ولا تردأت كاد يكون خي تردأت كاس هلم مخنياتو تاي تكون مسيلكم بتي تقواس تلزل لخا مصعب مسبل كاس ترى اي ودي سلا تبل مالتي اجي خي تردأك كابتن اكزابير قال وصي خاص ابيت اتو مسيلكم اب فردي بخدي مص تبل سل كانت كاخي تقبر سناتهم كتقبر كتبل تفقر تاي تكون كا مسيلكم هلم تبل سلازي هوا هو وساني اتموسفير وساني لازم تحلوا لك مالتي تقاليتي اوشت تا محبر حوارياتي نازبلو حسوت نيرو حوارياتي نازبلو نتا محبر زبطوا حسابات نيرو انا حواري انا خمسي ازبل مالتي انا نبي انا خمسي انا بك انا نعاتاتهم كا فتشومم من مخانم فليتهم حسوت يخم كايلهم اذا خلعي نطبي تفقري نختحدق مالتي نزون كا قلسالو مالتي ابتوشتي سالساي نيكولاويان كانيروم زياتهم كاي صلوهم نيروم لك نيكولاويان مالت كاب بايبل كومنتاتورس كاب نيكولاس كاب تمعرف شدش تزول اي تبغيسو يمدلو ازيوم كانتايم فنو لايف دلوهم منفساو غلباب غيركاسي ابسغا خاتغبر عمد منم سمنغس املاح زتحز يبولون سلسب بهيوتو كله دلايو حتيات تغبرس مسناي مسماي ايلوم زامنو يم نيكولاويان كا ازيوم كالو رابعي كان تقنع تمرت تخكلاخلو قبلو كاب زفقروا زصلوا خا بزح نيرو نتكون عزخونة تمرت تمحب فليخا خطوت كتبل نتا عند فقر اللوس كي تقبر خطنقا لك لليخا خطوت كتبل كي تردأك عبز تسأل إنها بزحالك أي صغير سلازم نلبخ عند حلخ أخا تقبرو نقر حدا نقر تقبر كتا زي كوينو عسرا سب نحرب زي أحسوت ممرانا له نعسر يمكن تسأل عسرا بز توسي دكالو الله ستيبس هالو ايه دبل دلو حساو اندحر كوينسي مصحف قدس قايد قبرك كمي غيركا تقنعو كمي غيركا نا تححزو زملكسي بايبل مرنا حاجه ابت تححزو زملكت اندحر لوز غيركا كي تردأك صلنا بزح صلنا تختكلالل قنع كتبل قال تقبر كتبل سي ابز خبدخا زتفلاليو عينات ناي چوغورا قال مله تمعبل مالت سلازي كاب تفكرو تصلو يبزحبت محبر شو جنعون كتكي ترى فتكلا خلو خلا خاسي أجابياوت بزخونة ملك إخات جبر إيد بالدلو لذي خافتو لبخان حل خاز جبر قدام بر كي ترى دأك خمسة كم زوم سبع في سنة خاتهم قال لك جبري قال لك حجك زابير كنقدم كله 4 نجار نيدو ماله سو أنا خايفة اللغة حنت نجار جن أجداسيت نجار لوز غيركم نتي أم كتعقب كتبلسي نزل لوز غيركم ويل لذي كابي كم زودا كذكرت بالتقدميت النتبي كابي كم زودا كذكر Please, another revelation aid lekani sharabara ay tabzah. You don't need any sharabara. You don't need any revelation. Just مذكر يتلك. كابي كم زود كذكر تلك كم صحف قدس كيت كتجاب تحبل تجمع تلقى أي بلكان. Just تذكر. أبي نيره حج خبيان له خلك ترى يذكر. تقدمي تستيف زي مذكر ترى يتلك. واي زي أبي يذكر سلزخونه. معرف كلتي إرمياس ذكرك اللي حمش حكيبل. لك عقومك زي أبي سلذكر سخاء أذكر ولا كله. كله يتنت بغن تأتي مسيركم. ذكر مو تنسح. Sorry, I made a mistake. كابز ذكر كو إيرا زن هالو سلازم زن ينسح تبل. كاليت ستيب تنسح. سالسيت ستيب دما نتقدم أي جبري جبوري أتبل. زي أخا حدا رخو. You don't need any other revelation. أيد ليه كان يقول حدش نقدر كتمت سيستم كأير كان يتقولت كاجل ملنا بكال علم خال أيد ليه كان يزيا. تذكر تنسح تجبره.
تذكر تناسح نتقدماي جبرخ نتا حد جزء زجبرو زنبركو نوعي خجبرو زلنا نبر حدش نجار عمتي قال ملا نبكال عالم مخال ما نياتو نايس بحر انتي له حد جزء أبي نحب مسخ ديل له خوينو وحب بتتصلي وبتقول أخي أرداء كاني كلام لك رحيك خمسة لغة أنتي أنا خي أخذ تغيير قال منفس إني أخذ قبل تدلي كابتني أملك سبيريت وتي خاسي كانوا أطمن نفسي خاسس كم زناي سأول دجبرو سلازي كمني أملك تقبلنا العل شعو كابزوم أنا جان أنت نجار قال تقبلك قال خذ قال خطب شو قال خطجبر تجمر فروق أنت رأى خيو نأملخ زي كونه نايكالس أنح مالتي سب بحرياتو أمن فساو علم كتسل خلو whatever جبر كلوس مقبل زبال يفوتي that's why we need to be careful مالتي تنقطع من الساعة زبال إرياسي إذن بوزح نجرن زت قللي الذي زي أنت قدامي تجبر خا خنجبره لو ما أنت مزحف قدوس سلازي فقرنا إفيسون إذا ربعت خجبرو خبلو نتقند فقري أطفي مالتي لازم ميزانا زي حلوت فقري أبتا محبر تجليسة قوامك أنديلك كزبولي إلوم أبزا ساعات زي أخاني أيا سالق تباهيلا روند كتما خوينا أبتور كلا إفيسون مسلم حيزات ريفا مالتي زعابي ريفايفال زي تجبر الله إنفست تجبر الله عد خنسة حجيجن روند كان كم حنتي ومن مدي بالله تذكروا زي بالله خوينا تريفا قوامك أنديلا حليف وسلازي نموداتا زخونة محبر فقري انت تفئة وعيلة حديرة برهانيات سن بيريد بدل عينة ملكة تجلس حنت محبر فقري تجينيون لاف توجاد عند أمن حد حدنا انت تفئة كيا وعيلة حديرة جزء دايو مع اسمه خانو دي في اللتنبر برهانة خصني it's written in the Bible so our main concern كون تقول انت يتيلك love نأملاخن أمن حد حدنا زلنا فقرا حلو ميزان زلوا سبي جاجة أتعراري اللوا قالي يجبر نخلو من ميزانه تيب كياجم تاك نعتي كاب أملاخ زخونة أجاب بيوت فقري أما حبرنا كت كيدن كت عم ببنيا مالتي يسوس كويتاي بارخكم حفمون بالكلنا يسوس كويتاي أمين حنساب النحر تزي وتسينا تبوي زين كنزاربن زوعلنا كلن بفلاي توما بسلسة معلت دينو بوركم زيابير أمون سلزخونه حجون منفسو كبوكم يامين كابتخ نملسهلو زلنا إيريا كله كنملسهلو زيابير كردانا يامين زخدنا يو زي أملخو نجر أبزي أختفلتوا قويتا أبهي وتنازلو تسأجم نجيرو سق أيبلني مفتحيو خاي زاربي أمين بخماي مجدي تفتحوا أنت زيابير تجبر يزاربك أمبر تسأجم على كايلو تراي سق أيبلني زيابير نتسأجم بخماي مجدي تفتحوا أنت أيبلك حبري تابك مجلات بك سلز بزن لا تتصبخم أبهي وتكم زلوا أبهي وتي زلوا تسأجم من مخانو نجيروس مليسوها فوس زب أملخ يالله مالت أمين سلزي تسأجماتنا قوي تخنجرنا نوشتكم كزارب حنسب 10 دقائق مساكت تصليهم قوي تاي بارك أمين فلايتهم زي نبوركم منفس قدس نلبخم كزارب زي أبير كرد أنا قوي تاي بارك هاليلويا نعم حاوي الله حنسب زي أبير مسكن زي بوزح كسائد ليوني موجج عيد ليوني أملاخ مسكن أمين جس نتقدم أي جبري جبر ريلو سلازي ذكر مون تاي جبر ريلو تنسح أمين لازم نتقدم أي جبر دمان تاي جبره قدام أي جبري هاليلويا فوكي سمو استهير من اللي نهم حوي فوكي زخنا لبخم نفتشكم أملاخي مسكن حسب زي أبير منفسو خرد عنا كابتخن كدوت أنا حنا جيجا مجدي كنملس فرز اللو أمين الله رباس قودنا خا عريو إزبل إكزابير دمسي قبر الله دمسي حنساب إكزابير يبارخ أنت تملس كاس نبايد أتملس مسواتي أملاخ صبر منفسيلو قد منفسيو نتب عيننا زلو قندي كرئينا እግዚአብሔር شعو أب عين حونا زلو بسر نمر أي دما نفوعات كنكونين أملاخي مسكن منفس قدوس
عزيخايخا اتدليني منفس قدوس عزيخايخا اتدليني منفس قدوس منفس قدوس هللويا اتدليني منفس قدوس عزيخايخا اتدليني منفس قدوس عزيخايخا اتدليني هاليلويا ብዙ ያድርገህልኛል ከቁጥር ያለፈ ከቃላት ያለፈ ከንግግር ያለፈ ብዙ አድርገህልኛል ከቁጥር ያለፈ ከቃላት ያለፈ ከንግግር ያለፈ መንፈስ ቅዱስ عزيخايخا اتدليني منفس قدوس عزيخايخا اتدليني هاليلويا اتدليني منفس قدوس عزيخايخا اتدليني حالفا كله ህላውነትካ ምህላውናትካ ሓለፋ ኩሎ ምህላውናትካ ሃሌሉያ ብዙን አድርገህልኛል ከቁጥር ያለፈ ከቃላት ያለፈ ከንግግር ያለፈ ብዙ ሓሎስ ተገብረልና ብዙን አድርገህልኛል ከቁጥር ያለፈ ከቃላት ያለፈ ከንግግር ያለፈ ሃሌሉያ ሃሌሉያ ንምለሳለና ናባኻ በልዎ ናብ ካልእ ኣይምለስን እየ ናባኻ ግን ይምለስ ኣለኹ በልዎ ሎሚ ናብ ሰብ ኣይትመለሱ ናብ ኣምላኽ ተመለሱ ሃሌሉያ شديل فدي لبارابو طلوفو جنا مغايا نصلح واتي حنسب زيل فريدي لبين تلفجنا مغادوسي حالفا كله هلاونتكا بزيت تسمعو مهلاوناتكا حالفا كله
ሃሌሉያ ንእግዚአብሔር መንፈስ በጎይታ በኢየሱስ ክርስቶስ ስም እተድልየኒ በልዎ ክምለሰሉ ካብ ዝኽእል ቦታ ኩሉ ክምለስ ሃሌሉያ እተድልየኒ ሃሌሉያ حلف أخلو ندليك እግዚአብሔር ሎሚ ምሳኻ ይሰማማዕ ሎማ አንተ ምሳኻ ይሰማማዕ አለ ኸበሉ እግዚአብሔር ይባረክ ሃሌሉያ ሃሌሉያ ኦ ምህረትን ያስደነቀኝ በጌታዬ መዝሙር ባመጣ ያነካካኝ የአምላኬ መንፈስ ይዳስሰኝ በኔ ላይ መጣ እዚያ ይደርስም ዋጋው የለውም እትብሉ የተባለ ሰው አይገርምም ሆይ የቸርነቱ ለሱ ክብር ጌታ ሲያነሳው አይገርምም ሆይ አይገርምም ሆይ አይገርምም ሆይ አይገርምም ሆይ ይገርምም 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 ሃሌሉያ ይገርምም ምህረትን እያስደነቀኝ በጌታዬ መዝሙር ቢያመጣ ያነካካኝ የአምላኬ መንፈስ ይዳስሰኝ በኔ ላይ መጣ እዚያ ይደርስም ዋጋም የለውም የተውብት የተባለ ሰው አይገርምም ሆይ በቸርነቱ ለሱ ክብር ጌታ ሲያነሳው አይገርምም ሆይ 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 ክልውጠካ ይንሱ እሱ ለዋጢ እንተ ተመለስካዮ እንተ ተመለስካስ ነባይዳ ተመለስ ቀን ያወጣልኝ ትተባለው ምንድነው ዝምታ ምስጋና ይድረሰው ለሰራዊት ጌታ ለሰራዊት ጌታ ያደረከል እንጂ ከጨለማ አውጥቶ ቀን ያወጣልኝ ምንድነው ዝምታ ሃሌሉያ ምስጋና ይድረሰው ለሰራዊት ጌታ አይገርምም ሆይ አይገርምም ሆይ አይገርምም ሆይ አይገርምም ሆይ አይገርምም ሆይ አይገርምም ጎይታና መስግነካለና በሙሉ ልብና ናባኻ ንምለስ ናብ ሰብ ዘይኮነ ናባኻ ንምለስ ናብ ቃልካ ንምለስ
ናብ ሓሳብካ ንምለስ እግዚአብሔር አባይ በጎይታ በኢየሱስ ስም ሎማ አንተ ርዳአና አብ ዓይንና ዘሎ ጉንድ ክንርኢ ደግፈና እግዚአብሔር በጎይታ በኢየሱስ ክርስቶስ ስም كفوق كيرخبنا قوام قنديلنا خيزبل كم محبر ردانا وغزيابير أباي ودسب نتفوق كدلن كدحنن يزمته هاليلويا من البات أما أكلنا إذا خدكوا جزية يأكل اتدقى كريستوس مخانو تردي إنيو من البات أما أكلنا نبقويتا زي تملسن تلو عدلكم وانجيل بريه الليو كيدا يوصنا حكو كل قدنا من ما يتقمنن حجقنا بتقول زغالي ملس كمنا يقل مدحني كاي يقبلو زبل أما أكلنا زغونا سبن تلو you are welcome قرب دقائق كبوكمي أيقر ممهوي أيقر ممهوي አይገርምም ሆ ይገርምም አላ እስከ እግዚአብሔር ይመስገን አብዘለኹሞ ምልክት ጥራይ ወላ ተገርኩም ላይ እኹሊ አብዘለኹሞ ምልክት ጥራይ just ምልክት ጥራይ ኢድኩም ንሕርሓፍ አቢልኩም ላይ በምልክት ክሪኤኩም ድሕር ዘይብልና ኮይኑ ግን ጸልينا خنود أملاخ يمسكن يسوس كويت آمين سلازم تزيبلنا بملو لبنا تمليسنا آمين أما أكلنا زي فكر أي حلو أما أكلنا تسلي يلن دسي مبال يلن زحفر نجر يلن زيابير يمسكن آمين قالوا غمت كله يفوسك قدوس زلال ما زيابير أملاخنا نمسكنك كاب كفو زبالة خلو سلازا حلقنا تمسكن قال كالي أخكا باروتكا سلازا فوسكا تمسكن زيابير أباي ذكر تنسح قدما يقبر قبر صحفي مو بقوي تابي يسوس نذكر لنا زيابير أباك ساع كندي كاب تقال وطينا خمزلنا بريهلنا لومو لومنا واق قالكا نملس لنا زيابير حيل ختبنا خا نصلي بسببا مسؤ كخون كنا قفو كخبر صحفي بسببنا غزي ياكل حجقنا برهوا سلازا وصخنا تمسكن زيابير نتعسى أززو تعسى خاطفو صحفي مو كبانا توسد كل سله تملس تمسكن زيابير أباي شللتነት يبقى كفአት يبقى تنكلنا يبقى سمرغاص يبقى زيابير أبا زياده مربح يبقى بقويታ በኢየሱስ ክርስቶስ ያውሽም አብቃልካ ጸኒዕና ክንመላለስ ርዳና ኩሉ ግዜና እግዚአብሔር ተሪፉ ደሎን አኸነ ረክብ በመኽንያት እዚ ቃል እዚ ሐሳባት ከመጹና ጽንሑ ከባኻ ዝኾኑ ከይውሰዱ በደምካ ሰውረና በማህተም መንፈስካ ዘቃል ሕተሞ እግዚአብሔር አባዬ ኩሉ ግዜና ባረኽ በስም ተፍቅሮ ወድኻ በኢየሱስ ስም አሜን